ሎሚ 18 መስከረም ኣጋ ፍርቂ መዓልቲ ኣብ ባጽዕ፣ ኣስመራን ካልኦት ከተማታትን ዝተሰምዐ 5 ሬክተር ዝዓቐኑ ምንቅጥቃጥ ምድሪ ተኸሲቱ። ሕምብርቲ ናይቲ ሰዓት 12:04:23 ካልኢትን ዝተኸስተ ምንቅጥቃጥ ምድሪ 67 ኪሎ ሜተር ንሸነኽ ሰሜናዊ ምብራቕ ካብ ኣስመራ፣ ካብ ባጽዕ ድማ 18 ኪሎ ሜተር ንሸነኽ ሰሜናዊ ምዕራብ ኣስታት 10 ኪሎ ሜተር ዕምቀት ከም ዝነበሮ ተፈሊጡ። ሓይሊ ናይቲ ምንቅጥቃጥ ካብቲ ኣብ 2002 ዝተኸስተ ተመሳሳሊ ተርእዮ ከም ዝብርትዕ ክኢላታት እቲ ዓውዲ ንኤሪና ሓቢሮም። በቲ ባህርያዊ ፍጻመ ኣብ ሰብ ይኹን ንብረት ዝወረደ ጉድኣት ከም ዘየለ፣ እንተኾነ ህዝቢ ግቡእ ጥንቃቐ ክገብር እቶም ክኢላታት ሞያዊ ምኽሮም ለጊሶም ኣለዉ። እቲ ክስተት ኣብ ተመሳሳሊ ሰዓት ኣብ ሃገራት ቺለ፣ ቱርኪ፣ ኣርጀንቲና፣ ኣልባንያ፣ ኢንዶኔዥያ፣ ደሴታት ፎክስን ኣልቱያንን፣ ሪፓብሊክ ዶሚኒካን፣ ደቡባዊ ኢጣልያ፣ ግሪክ፣ ቦሊቪያ፣ ደሴታት ሰሎሞንን ዞባ ታይዋንን ከም ዘጋጠመ ኣብ ዝተፈላለየ መርበባት ሓበሬታ ዝተዘርግሐ ሓበሬታ ኣመልኪቱ። ዝኸበርኩም ተኸታተልቲ፣ ብዛዕባ እዚ ተወሳኺ መብርሂ ንምርካብ ኣብ ኢንስቲትዩት ቴክኖሎጂ ኤርትራ ንሓላፊ ጂኦፊዚክስ ዶክተር ገብረብርሃን ዑቕባዝጊ ብቴሌፎን ክንውከሶ ኢና። ሄሎ፣ ከመይ ኣምሲኻ ዶክተር ገብረብርሃን? ሄሎ፣ ከመይ ተምሲ? ጽቡቕ። እዚ ሎሚ ዘጋጠመ ምንቅጥቃጥ ምድሪ፣ ብዘይካ እዚ ኣብ ዜና ጠቒስናዮ ዘለና፣ እንታይ ተወሳኺ መብርሂ ትህበና? እወ፣ መቸም ከምዚ ዝኣመሰለ መሬት ምንቅጥቃጥ ኣብቲ ከባቢ እቲ፣ ምናልባት ኣብዚ ቀረባ እዋን ኣብ 2002 ተፈጺሙ ነይሩ። ሕጂ ኣብ ኤርትራ ክልተ ዓይነት ምንቅጥቃጥ መሬት ከም ዘሎ ኢና ንርዳእ። እቲ ሓደ ንቡር ምንቅጥቃጥ መሬት ንብሎ እዩ። እዚ ዓይነት እዚ፣ ዳርጋ እቲ 90 ካብ ሚእቲ ናይቲ ሓይሊ በቲ ዋና ፍጻሜ እዩ ዝወሃብ። ማለት ሓንቲ መሬት ምንቅጥቃጥ 90 ካብ ሚእቲ ናይቲ ሓይሊ ትህብ ማለት እዩ። ቅድሚኣን ድሕሪኣን ከዓ እቲ ዝተረፈ። እዚ ካልኣይ ዓይነት ድማኒ ምናልባት ብትግርኛ ከምዚ ዕስለ መሬት ምንቅጥቃጥ ክንብሎ ንኽእል። ተመሳሳሊ ሓይሊ ዘለዎ ብዝሕ ዝበለ ምንቅጥቃጥ መሬት እዩ ማለት እዩ፣ ወይ ብቋንቋ እንግሊዝ ስዎርም ኦፍ ኤርዝኩዌክስ ንብሎም። ሕጂ እዚ ናይ 2002 ከምዚ ካልኣይ ዓይነት እዩ ነይሩ። እዚ ሕጂ ተፈጺሙ ዘሎ እንታይ ኣንፈት ከም ዘለዎ ክንፈልጥ ኣይከኣልናን፣ ጌና ይጅምር ስለ ዘሎ። እዚ እንታይ ማለት እዩ? በዛ ሕጂ ተፈጺማ ዘላ ድያ ትውዳእ እታ ነገር፣ ወይስ ከምኣ ሓይሊ ዘሎ ወይ ካብኡ ንላዕሊ ዘሎ ኣብቲ ቦታን ኣብቲ ከባቢኡን ክፍጸም ይኽእል እዩ ዝብል ሕቶ፣ ኣንፈቱ ስለ ዘይረኸብና ኣብዛ ግዜ እዚኣ ንምልሻ ኣይንኽእልን ማለት እዩ። እዚ ክንብል ትጽበይዎ ንኽእል ኣብዚ ዘለኩም ግዜ እዚ። ግዜ ኣሎ ድዩ ሕጂ ነዚ ሕቶ፣ ነዚ ከተልዕሎ ዝጸናሕካ መልሲ ንምርካብ ግዜ ከድልየኩም እዩ ማለት ድዩ? ክትርእይዎ ዘለኩም ነገራት ኣሎ ማለት ድዩ? እወ፣ ጽባሕ ድሕሪ ጽባሕ ብኸመይ ከም ዝምዕብል ክንርኢ ኢና ማለት እዩ። ኣብ ሓደ ህሞት ኣብ ሓያሎ ሃገራት ምኽሳቱ ኸ እንታይ ሞያዊ ትርጉም ይወሃቦ? እወ፣ ኣብዛ ዜና ዘንበብኩማ፣ እንተ ደኣ ብትኽክል ተረዲኤያ ኮይነ፣ ብዙሕ ክርዳእ ኣይከኣልኩን። ምናልባት እዛ ናይ ባጽዕ መሬት ምንቅጥቃጥ ኣብዘን ዝተጠቕሳ ሃገራት በቲ ዘሎ መሳርሒታት ክትስማዕ ትኽእል እያ። ኣብ ቺለ ዘሎ መሳርሒ፣ ኣብ ኤስያ ዘሎ መሳርሒ ነዛ ምንቅጥቃጥ መሬት እዚኣ ክምዝግባ ይኽእል እዩ። ከምኣ እንተ ደኣ ኮይና ትርዳእኒ እያ። ግን እዛ መሬት ምንቅጥቃጥ እዚኣ ኣብ ባጽዕ ክትፍጸም ከላ፣ ኣብ ጥቓ ባጽዕ ክትፍጸም ከላ፣ ብሓደ ግዜ ኣብዘን ዝተጠቕሳ ቦታታት እውን ተፈጺሙ እንተ ደኣ ኮይኑ ዘስምዕ፣ እዚኣ ኣይተረዳእትንን። ሓራይ፣ ምናልባት እዚኣ እውን ምጽራይ የድልያ ኸውን። ናብቲ ምናልባት እዚ ካልእ ግዜ ዝርዝራዊ መብርሂ ይወሃቦ ኸውን ዶክተር። ኣብ 2002 ኣጋጢሙ ዝነበረ ተመሳሳሊ ተርእዮ፣ እዚ ናይ ሕጂ ብምውድዳር ክረአ ከሎ፣ እዚ ናይ ሕጂ ሓይሉ ከም ዝዓቢ ተጠቒሱ ኣሎ። እንታይ እዩ ዝእምት እዚ? እንታይ ዓይነት ጥንቃቐ ኸ ክግበር ኣለዎ ብህዝቢ ትብል? እወ፣ ሕጂ ኣብ 2002 ካብ እቲ ዝለዓለ 4.3 ሪክተር ስኬል ነይሩ። ካብ 3.7 ክሳብ 4.3 ኸዓ፣ ሸውዓተ ሸሞንተ ፍጻሜታት ነይሩ፣ ብዝሕ ዝበለ ማለት እዩ። እዚ ዕስለ መሬት ምንቅጥቃጥ ንብሎ ማለት እዩ። ናይ ሎሚ በዛ ሓንቲ ድያ ክትፍጸም ወይስ ተመሳሳሊ ዝኽተል ኣሎ ኣይንፈልጥን። እቲ ዝበለጸ ግን ነቲ ዝኸፍአ ተዳሊኻ ምጽናሕ፣ ነቲ ዝኸፍአ ሓሲብካ ምጽናሕ እዩ። ስለዚ እዚ ናይ ሕጂ ካብቲ ናይ 2002 ዝዓበየ እዩ ማለት እዩ። ስለዚ ኣብ ዙርያ 5 ሪክተር ኣብቲ ከባቢ ክፍጸም ዝኽእል ኩነታት ኣሎ ማለት እዩ። ስለዚ ነዚ ክፍጸም ይኽእል ይኸውን ኢልና ተዳሊና ሓሲብና ምጽናሕ የድሊ። ሕጂ ምድላው ማለት እንታይ ማለት እዩ? ምጥንቃቕ ማለት እንታይ ማለት እዩ? ኣነ መሬት ምንቅጥቃጥ ይቐትል፣ ሰብ ይቐትል፣ ህንጻ ከም ገዛ፣ መንገዲ፣ ድንድል የፈርስ፣ የዕኑ። ስለዚ እዚ ነገራት እዚ ዝብድህ ምድላዋት ክንገብር ኣለና ማለት እዩ። ሕጂ ኣብ ሰንኮፍ ዝርከብ ነገራት ዝንጥልጠል ወይ ሸተት ክብል ዝኽእል ነገራት ነዚ ኩሉ ኣብ ድልድል ዝበለ ክስታይ ኩነታት ከም ንልውጦ ክንገብር ኣለና፣ ክንጥንቀቕ ኣለና ማለት እዩ። ከምኡታት እዩ። ኣብ ሰንኮፍ ዘሎ ነገር ርጉጽ ከም ዝኸውን ነገር ምግባር፣ ወሃብቲ ኣገልግሎት ብወገን ምሕደራ፣ ወሃብቲ ኣገልግሎት ከም ናይ ኤሌክትሪክ፣ ናይ ሕክምና፣ ናይ ኣምቡላንስ፣ ናይ ቴሌኮሙኒኬሽን እዚታት ኩሉ ድሉው ኮይኑ ክጸንሕ ኣድላይ እዩ። ብወገን ውልቀ ሰባት እውን እንተወሰድና፣ ብዝተኻእለ መጠን ካብ ክጎድእ ዝኽእል ኣከባቢ ምርሓቕ ዝሓሸ እዩ። መሬት ምንቅጥቃጥ ምቅጻል ሓዊ እውን የልዕል እዩ። ንኣብነት ፈሳሲ ነዳዲ ክድፋእ ከሎ፣ ኣብ ርእሲኡ ሓዊ ክትኩስ ዝኽእል ነገራት ምስ ዝነጥቦ ሓዊ ይለዓል። ስለዚ ነዳዲ እንተልዩ ከም ዘይፈስስ፣ ከም ዘይቃጸል ጌርካ ዝኣክል ምጥንቃቕ ምግባር ኣገዳሲ እዩ። መቸም በዛ ናይ ሕጂ ዘላ ተሓሊፋ ጽቡቕ፣ ግን ከምኡ ክመጽእ ይኽእል እዩ ኢልና ምሕሳብ፣ ሓሲብና ኸዓ ተዳሊና ምጽናሕ ዝሓሸ ኮይኑ ይረኣየኒ። ምናልባት ኣብ መወዳእታ ዶክተር፣ ከም እቲ ትጽቢት ዝግበር ልክዕ ኣብ ሰዓቱ ድዩ? ሎማዓንቲ ኣብ ከባቢ ፍርቂ መዓልቲ እዩ ነይሩ። ጽባሕ ኣብኡ ክኸውን ይኽእል ድዩ ወይ ፍልልይ ኣለዎ? ሓንቲ ምስ ኣተሓሒዝካ ኸዓ ኣጋጣሚ እንተ ደኣ ኣጋጢሙ ኸ ኣብታ እዋን እቲኣ እንታይ እዩ ክገብር ዘለዎ ሰብ? ኣብ ከመይ ዓይነት ቦታ እንተጸንሐ እዩ ዝሓይሽ ወይ ናብ ከመይ ዓይነት ቦታ እንተተኣልየ እዩ ዝሓይሽ? እወ፣ መቸም በዛ ሰዓት እዚኣ፣ ኣብዛ ግዜ እዚኣ ትኸውን እያ ኢልና ክንዛረብ ኣይንኽእልን ኢና። ግን ኣብ ዝሓለፈ ተመክሮና እንታይ እዩ? ኣብ ባጽዕ ንኣብነት፣ ኣብ መዓልቲ መዓልቲ ዳርጋ ሓደ ዕብይ ዝበለ ምንቅጥቃጥ መሬት ይካየድ ነይሩ። ኣብ በዓል ባዳ እውን 1993 ከምኡ። ኣብ ከባቢ ሲረሩ፣ ኣብ ናብሮ፣ ኣብ 2011 ግን ከምኡ ዕስለ መሬት ምንቅጥቃጥ ነይሩ። እሱ ኣብ ዝሓጸረ ግዜ ብሓንሳእ ተረግረግ ኢሉ፣ ኣብ ሳልስቲ ዳርጋ ክዝሕል ክኢሉ። ስለዚ ነፍሲ ወከፍ መሬት ምንቅጥቃጥ ነናቱ ባህሪ ስለ ዘለዎ፣ በዚ ግዜ እዚ ክፍጸም ኢልካ ምትንባይ ኣይከኣልን እዩ። እቲ ምጥንቃቕ ዝበልናዮ ግን፣ እቲ ኣቐድም ኣቢለ ዝተዛረብክዎ ሓሳባት፣ ንሱ ኣገዳሲ ይመስለኒ። ምናልባት ሓደ ሰብ ኣብ ሓደ ህንጻ እንከሎ መሬት ምንቅጥቃጥ እንተጋጠመ፣ እቲ ዝሓሸ ንኣብነት ጣውላ እንተልዩ ኣብ ትሕቲ ጣውላ ምሕባእ፣ ምናልባት ናበይ ከተሃድም እንተተባህለ፣ ንኣብነት ኣብ ርሻን ገዛ እንተ ደኣ ኣልዩ፣ ናብ ሽቓቕ ምህዳም እቲ ዝሓሸ ይኸውን። ሽቓቕ እንታይ ዝኸውን፣ ካብ ሓደ ደርቢ ናብ ሓደ ደርቢ ክመሓላለፍ ከሎ ብናይ ሓጺን ዱልዱል ናይ ሓጺን ቱቦ ስለ ዝስራሕ፣ ካልእ ክፈርስ ከሎ እቲ ቦታ እቲ ኣይፈርስን ይኸውን ብተዛማዲ። ስለዚ ናብ ድልድል ዝበለ ቦታ ምኻድ ጽቡቕ እዩ። ብሓፈሻ ግን መሬት ምንቅጥቃጥ ንበይኑ ኣይቀትልን እዩ። ኣብ ሰጥ ዝበለ ሜዳ ዋላ እቲ ዝበርትዐ ናይ መሬት ምንቅጥቃጥ ንሰብ ኣይቀትሎን እዩ። ንሰብ ዝጎድእ እቲ ሰብ ዝሰርሖ ህንጻ ክፈርስ ከሎ እዩ። ስለዚ ብዝተኻእለ መጠን ኣብ ህንጻ ክፈርስ ዝኽእል ህንጻ፣ ኣብ ሰንኮፍ ዝኾነ ህንጻ፣ ሰንኮፍ ዝኾነ ኣከባቢ፣ ንኣብነት መደረጋሕ እውን ይቐትል እዩ። ስለዚ ካብ ሰንኮፍ ዝኾነ ነገር ምርሓቕ ሓጋዚ ይኸውን። ነመስግነካ ዶክተር፣ ተስፋ ንገብር ዳግማይ ኣይረኣይ ንኸውን። ሓላፊ ጂኦፊዚክስ ዶክተር ገብረብርሃን ዑቕባዝጊ ካብ ኢንስቲትዩት ቴክኖሎጂ ኤርትራ። ናብ ካልእ።